ጥዕና ሃበለይ፣ ከመይ ጸንሑ ክቡራት ተመልከትና? ካብ ቴሌቪዥን ድምፂ ወያነ ትግራይ ዕለታዊ ዜና እንሆ። ንመበል 30 ዓመት ዓወት 20 ጉንበት እንትነኽብር፣ ነቲ ብውልቀ መላኺ ኢሳያስ ኣፈወርቂ ዝምራሕ ወራር ሓይሊ መሊእና ካብ መሬት ትግራይና ጸራርግና ንምሕምሻሽ ኩለ መዳያዊ ምድላዋትና ኣብ ዝወገንናሉ እዋን እዩ። ከምቲ ነቲ ክሳብ ኣፍንጭኡ ዝተዓጠቐ ሰራዊት ደርጊ ደምሲስና ኣንጸባራቒ ዓወት ዘመዝገብናዮ፣ ሕዚ እውን ኣብ ልዕሊ እዞም ወረርቲ ክንደግሞ ኢና ክብል መንግስቲ ትግራይ ንመበል 30 ዓመት ዓወት 20 ጉንበት ምኽንያት ብምግባር ኣብ ዘውፅኦ መግለጺ ኣፍሊጡ ኣሎ። ሙሉእ መግለጺ መንግስቲ ትግራይ ድሕሪ ዝርዝር ዜና ክቐርበልኩም እዩ። ኣብ ዓዲ ኣምሓራ መሬት ኣገው ነቂጡ ንህዝቢ ኣገውን ንህዝቢ ትግራይን የበሳብስ ዝነበረ ዘይስልጡን ተስፋሕፋሓይ ሓይሊ ኣምሓራ ኣብ ጓጉ ኣቲና ብምድዓኽ ኣወንታዊ ዓወታት እነመዝግበሉ ዘለና ቀንዲ ሚስጥር ስረን ታሪኽን ህልዋትን ስውኣትን ስረ ያታትና ስለ ዝኾነ ስለ ዝተዓጠቕናን ኢና ክብሉ ኣባላት ሰራዊት ትግራይ ተዛሪቦም። ዝርዝሩ ወኪልና ዮሃንስ ብርሃነ ካብ ሓራ መሬት ትግራይ ከም ዝስዕብ ከቕርበና እዩ። ጅግና ሰራዊት ትግራይ ንጥንኩራትን ተደራረብትን ክባታት ጸላኢ እናፈንጽሐን ንዕስለ ደመኛታት ጸላእቱ ድማ ብዘየዳግም እናሓምሸሸ ነቲ ኣብ ህዝቢ ትግራይ ተፈጢሩ ዝነበረ ግዜያዊ ጽልምትምት ጋሊሁ ሎሚ ብኩለመዳያዊ ዓቕምታቱ ዘይንከስ እምኒ ዓረ ኮይኑ ዋጓጎ ብርሃን ፋና ዓወት ተጸንቢሉ ንቕድሚት ይምርሽ ኣሎ። ሰራዊት ትግራይ ብልሒ ጫፍ ናይቲ ኩናት ብምዃን ህዝቢ ትግራይ ድማ ዘይንቕነቕ ጽኑዕ ዕርዲ ደጀን ኮይኑ ስለ ዝተቓለሰን ይቃለስ ስለ ዘሎን እዩ። ኣብ ዓዲ ኣምሓራ ጻታን ወርቀዲኖን ኣብ ዝተባህሉ ከባብታት ምድሪ ኣገው ዓሪዱ ንህዝቢ ኣገውን ህዝቢ ትግራይን ዘበሳብስ ዝነበረ ተስፋሕፋሓይ ወራሪ ሓይሊ ኣምሓራ ሰራዊት ጉጅለ ኣብይ ኣሕመድን ልዕሊ ሰለስተ ክፍላተ ሰራዊት ባዕዳዊ ወራሪ ሰራዊት ውልቀ መላኺ ኢሳያስ ኣፈወርቅን ሙሉእ ብሙሉእ ደፋዕኳዕ ኣቢሉ ወርቃዊ ዓወታት ክሓፍስ ዝኸኣለ። ኣብ መፋርቕ ወርሒ ሚያዝያ 2013 ዓመተ ምህረት ድማ ብተመሳሳሊ ጅግና ሰራዊት ትግራይ ከም ልማዱ ኣብ ዓዲ ኣምሓራ መሬት ኣገው ምዕራብ ኣብ ዝበሃል ከባቢ ኣትዩ ኣብ ታሪክ ጅግንነት ሰራዊት ትግራይ ነጥበ መቐይሮ ተባሂሉ ዝተሰነደ ኣብ ልዕሊ ግፉፍን ዘይሰልጠነን ተስፋሕፋሓይ ወራሪ ሓይሊ ኣምሓራን ዕጡቕ መልሻን ብዝወሰዶ መብረቃውን ሃንደበታውን መጥቃዕቲ ፍጹማዊ ጅግንነት ሰራዊትና ዝተረኣየሉ ምንባሩ ኣብቲ ኩናት ዝተሳተፉ ጀጋኑ ኣባላት ሰራዊት ትግራይ ተዛሪቦም። ኣብ ምዕራብ ዝተኻየደ ውግእ ብጣዕሚ ከም በዓልና ከም በዓል መርሓ ኮይና ኣቲ ብምውጋይ ብጣዕሚ ድማ ናይ ፈዳይነት ስለ ዝኾነ ብጣዕሚ ደስ ይብል። ኣብኡ ዝተኻየደ ውግእ ሰራዊትና እውን ብጣዕሚ ብጣዕሚ ኣለኻ ዝጥራስ ውግእ ስለ ዝነበረ ናይ ፍሉይ ሓይሊ ፋኖ ኣብ ምዕራብ ከተማ ዓሪዶ ለይቲ ኢና ኣቲና ኢና ናይ ኣምሓራ ለይቲ ሰዓት 11 ሓደ መዓልቲ ፈርቓን ብእግርና ተጓዒዝና ኢና ናብኡ ኣቲና። እሱ ጥራይ ዘይኮነስ እቲ ናይቲ ሰራዊት ናይና ትግራይ ጅግንነቱ ግን ብእግሩ ተጓዒዙ ለይቲ ኣትዩ ግን ኣብ ውሽጢ 40 ደቂቃ ይወዲእዎ ተው። ኣነ ከም ባዕለይ ድሽቃ ሒዘይ ድሽቃ ኣዛዚ ኮይነ ኣትየ። ናይ ከተማ ውግእ ከምቲ ትፈልጦ ኮይና ኣንጎሎ ብኣንጎሎ እናሰበርካ እዩ ነይሩ። ዋላ እኳ ናይ ከተማ ውግእ ዝሰልጠነ ኣካል ክህሉ ይኽእል፣ ግን ካብቲ ዝሰልጠነ ኣካል ንላዕሊ ኮይኑ ግን እቲ ናይ በረኻ ውግእ ዝለመደ ሰራዊትና ግን ብዓወት እዩ ዛዚሙ። ኣብኡ ዝተቐተለ ናይ እዚ ኣምሓራ ፋኖ ሰራዊት ሙሉእ ብሙሉእ ምስ ሙሉእ ንብረቱ ከም ዝተደምሰሰ፣ እንዲያውም ንብረቱ እውን ተገፊፉ ተማሪኹ ከም ዝመፀ ንብረቱ ናይ መሳርያ ዘመናዊ ብሬናት ከይቀረያ ብሬን ድሽቃ ብዓይነ ነፀር ዘመናዊ ብሬን ሰበን ከም ተቐበልናየን ሽዑ እተባበረ ናይና ጅግንነት ኢድ ብኢድ ውግኡ ድሽቃ ራሱ ንባዕሉ 100 ሜትሮ እዩ ፀሚዱ። ኢድ ብኢድ በቃ ኣማራጭ ስለ ዘየለ ግዴታ ፀላኢ ፈንፂሕካ ደምሲስካ ንምውፃእ እዩ ነይሩ። ፀላኢ ድማ በቲ ዝነበረ ዓቕሚ ክሳርኡን ኣዊድን ኣጋጣሚ ረድዮ ማርሻል የማናት ረድዮ ክልተ ንኣሽቱ ኣይኮማት ዝብሎ ነበረ። ግን ናይ በዓል ርሕቀት በቃ ድሮም በቃ ንሃቦም እንዳበልኩስ ባዕላ ከይትበን ኣይንህብን ኢልካ ኣብሊዕኻን ካብ ዝብል ቅድሚት ሃዲሙ ዝኸደ ኣጋጣሚ እምበር ኣብ ሜራቕ ዝተሰርሐ ስርሒት ግን በቃ መስታወሻ ናይ ሕነ መፍደይስ መስታወሻ ኢለ ዝሕዛ ከምበኣል። ንሕና ኣባላት ሰራዊት ትግራይ ኣብ ሜራቕን ካልኦት ዓውዲ ኩናትን ብዓወት ተጸንቢልና ዝወጠናሉ ቀንዲ ምኽንያት ድማ ይብል ካሊእ ኣባል ሰራዊት ትግራይ፣ እቲ ኩናት ህዝባዊ ኩናት ስለ ዝኾነን ኣብ መዋእሉ ተንበርኪኹ ካብ ዘይፈልጥ ህዝቢ ስለ ዝተረኸብናን እዩ ክብል ድማ ተዛሪቡ። ጅግንነት ካባኻትኩም ጅግንነት ወሲድና ጅግንነት ምውሳድ ኢና ናብኡ። ናብ ቢላ ካብ ኣትዮም ሃዲሞም ኢና፣ ሞይቶም እዮም ኢልና። ጅግንነት ጅግንነት ትምህርቲ ዝወሰድኩም ናይ ቢጃማ ሰዓት እዩ፣ ሽንቲ ብሽንቲ ጌርናዮም መፂና፣ ዓዲ ሰባት ወሪ እዩ። እቲ ሰናውነት የለና። ኣቱም ጀጋኑ ንስኻትኩም እውን ንዓኹም ሒዝና፣ ካባኻትኩም ከዓ ሰብዓዊ ቁርቁሪ እኳ እውን ኣሰርጠርና ሰባበርና፣ ካባኹም ግን ብዙሕ ሰባበርና። ንሕና እውን ንውሉድ ወለዶ ክንሕልፍ ኢና። ሕዚ እውን ኣይንብርከኽን። ዕርቂ ወይ ኤርትራ ዝመስላ ወይ ኣምሓራ ይመስል። ንምንታይ ሎሚ እቶም መርቶናት እውን ወዲኡስ ዓሪፍና ትርኢ ኣለኻ። ሶፊ ወዲ ኣባ ዶክተር ሶፊ ኢና ተዓሪፍና ንርኢ ኣለና። እዚ ናይ ድርያ እዚ እውን ብመሰረቱ ትግራዋይ ይፈርሕ የለን። ብላዕለዎት ኣዘዝቲ ሰራዊት ትግራይ ኣብ ዝተዋህቡ ወተሃደራዊ ዓቕሚ መዕበዪ ስልጠና ተረኺቡ ርእይቶ ዝሃቡ ሓደ ኣባል ሰራዊት ትግራይ፣ ጸላእትና ጠፊኦም እንትብሉና ንራባሕን ንስስንን፣ ተበቲኖም እንትብሉና ድማ ሓጺናዊ ውዳበ ፈጢርና ተደራረብቲ ወርቃዊ ዓወታት እንሓፍሰሉ ዘለና ቀንዲ ምኽንያት ስረ ጀጋኑ ኣያታትናን ኣዴታትናን ስለ ዝተዓጠቕና ኢና ኢሉ። ኣብ ዕለት 1 ሕዳር ጀሚርና ሳፊ ዘለና ኩነታት ብጣዕሚ ደስ በሃሊ እዩ። እዚ መድረኽ እዚ ብጣዕሚ ዓብዪ ጸጋ፣ ዓብዪ ሃፍቲ ኢና በጺሕና ዘለና ማለት እዩ። በተለይ ንቕድም ኢልና ዝረኣናዮ ማለት እዩ። ማእኸል ትግራይ ብምሉኣ ዜርና እምብርታ ማእኸላ ርኢናያ ማለት እዩ። ስለዚ ሕጂ እውን ከም ዝሓየሎም ታሪክ እንዳገበርና ክንነብር ኢና። በሌላ እውን ስምና እውን ተፀዋዕቲ ከም ዝሓየሎም ከዋኒ ማለት እዩ። ስለዚ ኣብ መጠን መስርዕ ግን ኣባላት ተኣላይ ማለት ውግእ ማለት መስርዕን ኣባልን እዩ። ተኣላይ እንተኮይኑ ተመራሒ እንተኮይኑ ማለት እዩ። ዘለናዮ ከም ባዕለይን ከባቢየን ብዝበለፀ ኣብ ፅቡቅ ደረጃ እዩ ዘሎ። ውግእ ዘንጊዑና እንደተባህለ ማለት እዩ። ኣብ ሳትናዮ እውን ዓወታትን ገዚ ስርዓት ጥዕና እውን ያው ዝበፂሕ ዘለና ማለት እዩ። ስለዚ ሕጂ እውን መራሕትን ተመራሕትን ኮይና ትግራይና ዓባይ ትግራይ ክንግብር ደስተኛታት ኢና ማለት እዩ። እቶም ኣባላት ሰራዊት ትግራይ፣ ህዝቢ ትግራይ፣ መንግስቲ ትግራይን ኣብዚ ሕዚ እዋን ይጎናጸፍዎም ዘለዉ ፖለቲካውን ዲፕሎማስያውን ዓወታት ብቅልጽምናን ብክቡር መስዋእትናን ዝተረኸበ ስለ ዝኾነ፣ ንቕድሚት እውን ዋሕስና ኣብ ቅልጽምናን እንግድዓናን ዝወደቐ ምዃኑ ኣሚንና፣ ተወሰኽቲ ወርቃዊ ዓወታት ክነመዝግብ ካብ ዝኾነ እዋን ብላዕሊ ድልዋት ኢና ክብሉ ጽንዓቶምን ህዝባዊ ወገናውነቶምን ገሊጾም። ሃለዋትናን ድሕነትናን ብቕልጽምና፣ ትግራይ ትስዕር። ወኪል ድምፂ ወያነ ትግራይ ካብ ሓራ መሬት ትግራይ ዮሃንስ ብርሃነ። ክቡር ዝባና ኮረቻ ዘይስቀሎ ድሙቕ እዩ ታሪኽና እውን ድሙቕ እዩ ሕብረና ዘይሃስስ በጸሎሎ። ሃለዋትናን ድሕንነትናን ብቕልጽምና። ቅልጽምና ዘይጠወ ዘይጥወ ብሓይሊ መንገዲ እንትዕቅብ ኣነሰግሮ ብብልሓት ነሰግሮ ብዓቕሊ። ኣብ ትግራይ ኣንጸላልዩ ዘሎ ከቢድ ሓደጋ ጥሜት ንምውጋድ ህጹጽ ስጉምቲ ምውሳድ ከም ዘድሊ ሓደ ላዕለዋይ በዓል ስልጣን ውድብ ሕቡራት ሃገራት ኣፍሊጦም። ምክትል ዋና ጸሓፊ ውድብ ሕቡራት ሃገራትን ሓላፊ ሰብኣዊ ሓገዝ እቲ ውድብን ማርክ ሎውኮክ ንባይቶ ጸጥታ ውድብ ሕቡራት ሃገራት ኣብ ዝሃብዎ መብርሂ፣ ኣብዚ ሕዚ እዋን ኣብ ትግራይ ከቢድ ሓደጋ ጥሜት ኣንጸላልዩ ከም ዘሎ ምሕባሮም ኣልጀዚራ ጸብጺቡ። ነዚ ሓደጋ ጥሜት ንምውጋድ ኣብ ዝቕጽሉ ክልተ ኣዋርሕ ናብ ተጠቀምቲ ዝቐርብ ሓገዝ ክውስኽን ኣብ ልዕሊ ሰላማውያን ሰባት ዝበጽሕ መጥቃዕቲ ጠጠው ክብልን ከም ዝግባእ እቶም ሓላፊ ገሊጾም። ኣብ ትግራይ ኣብ ልዕሊ ሰላማውያን ሰባት ዝወርድ መጥቃዕትን ዕንወትን ከም ዝቐጸለ ዝሓበሩ ማርክ ሎውኮክ፣ ጾታዊ መጥቃዕትን ካልኦት ዘስካሕክሑ ጾታ ተኮር ጥቕዓታትን ኮነ ተባሂሎም ብስፍሓት እናተፈጸሙ እዮም። ንመነባብሮ ሰላማውያን ሰባት ወሰንቲ ዝኾኑ ናይ መንግስትን ውልቀን መሰረተ ልምዓታት፣ ሆስፒታላትን ናይ ሕርሻ ቦታታትን ከም ዝዓንዉ ተገይሮም እዮም ብምባል ኣብ ትግራይ ዝተፈጸሙን ይፍጸሙ ዘለውን ዕንወታትን ኣረዲኦም ኣለዉ። ብተወሳኺ ልዕሊ 90 ሚእታዊ ማእቶት ሕርሻን 80 ሚእታዊ ጥሪት ከፍቲ ሓረስታይ ትግራይን ከም ዝተወረረን ከም ዝዓነወን እቶም ምክትል ዋና ጸሓፊ ሓቢሮም ኣለዉ። እቲ ኣብ ወርሒ መጋቢት ውሱን ምምሕያሽ ኣርእዩ ዝነበረ ተበጻሕነት ሰብኣዊ ሓገዝ ኣብዚ ሕዚ እዋን ኣብ ዝኸፍአ ብርኪ ከም ዘሎን ሰብኣዊ ሓገዛት ድማ መጥቃዕትታትን ዕንቅፋትን ከም ዝበጽሖን ክደናጎዩ ከም ዝግበሩን ነቶም ሓላፊ ብምጽራሕ ኣልጀዚራ ኣፍሊጡ ኣሎ። ኣሜሪካ ኣብ ልዕሊ መንግስቲ ፋሽስት ኣብይ ኣሕመድ ዝወሰደቶ መባእታዊ ስጉምቲ ማዕቐብ ቁጠባ፣ ምኽልኻል ቪዛን ቁጠባዊ ዓቕሚ እቲ ፋሽስታዊ መንግስቲ ዝጎዘየን ነቲ ይጓየየሉ ዝነበረ መሸጣ ሃፍቲ እታ ሃገር ድማ ጠጠው ከብል ዘገደደን ከም ዝኾነ ተሓቢሩ ኣሎ። ኣብዚ ጉዳይ ዝተዳለወ ዝርዝር ጸብጻብ ድማ ከም ዝስዕብ ክቐርበና እዩ። ኣመሪካ ዝወሰደቶ መባእታዊ ስጉምቲ ማዕቐብ ቁጠባን ቪዛን ንፋሽስቲ ኣብይ ቁጠባዊ ዓቕሙ ዝጎዘየ፣ ዝጓየሉ ዝነበረ መሸጣ ቴሌኮሙኒኬሽን ኢትዮጵያ ጠጠው ዘበለ ወሳኒ ስጉምቲ ከም ዝኾነ ተገሊጹ። እዚ ዝገለጹ ኣምባሳደር ፍስሃ ኣስገዶም ንድምፂ ወያነ ትግራይ ኣብ ዝሃብዎ መብርሂ፣ ኣብይ ኣሕመድ ንመሸመቲ ኣጽዋር ካብ መሸጣ ቴሌኮሙኒኬሽን ኢትዮጵያ ክረኽቦ ዝሓሰቦ ልዕሊ 500 ሚልዮን ዶላር ንከይረክብ ገይርዎ ኣሎ። እቲ ማዕቐብ ቪዛ መራሕቲ ኢትዮጵያን ኤርትራን ገበነኛታት ምዃኖም ዘመላኽት ጥራሕ እንተይኮነ፣ እቲ ንልዕሊ 100 ዓመት ዘቑጸረ ዲፕሎማስያዊ ንግድን ርክብ ኢትዮጵያን ኣመሪካን እውን ክቋረጽ ዝገበረ እዩ ኢሎም። ኣብ ቀረባ መዓልቲ ሓደ ኣርባዕተ ዝኾኑ ዓለም ሕብረተሰብ ተሓባቢሮም ናይ ኢትዮጵያ ቴሌፎን ክወሩ ካብ 500 ሚልዮን ዶላር ንላዕሊ ጨረታ ስዒርና ኢና ዝብሉ፣ እቲ ዋና ፋይናንስ ዘቕርበሎምን ውሕስነት ዝቦምን ናይ ኣሜሪካ መንግስቲ እዩ። ስለዚ ኣብ ከምዚ ዓይነት ኩነታት ውሕስና ኣይንህብን ኢሉ ጠጠው ኣቢልዎ ኣሎ። እቲ ዝገርም እዚ ማዕቐብ እዚ ቅድሚ ምውፅኡ ቅድሚ ሰለስተ ኣርባዕተ መዓልቲ እዮም ጨረታ ስዒርና ኢሎም ናብ ውል ኣትዮም ነይሮም። ብንእሽተይ ተጓዩ 500 ግዛዕን ሚልዮን ናይ ኣሜሪካ ዶላር ረኺቡ መሳርሒ ጦር ክሰርሐሉ እየ ክገዘሉ እየ ዝበለ ኣብይ ኣሕመድ ንግዚኡ ጠጠው ኢሉ ኣሎ። ዓለም ባንክን IMFን ብተመሳሳሊ ሓገዝ ከይህቡ ተነኣሰ ከፅንሕዎ፣ ከፅንሕዎ ማለት እንታይ እዩ? ናይ ኢትዮጵያ ናይ ኣስመራን መራሕቲ እዚ ተቐቢሎም እቲ ዝሕተትዎ ዘለዉ ነገር እንተገይሮም ክንሪኦ ኢና፣ እንተዘየለ ብምሉእ ናብ ካሊእ ማዕቐብ ስለ ንኸይድ ምስ ኣውሮጳ ሃገራት ኮይና እዞም ዓለም ለኸ ናይ ገንዘብ ተቋማት እዚኣቶም እውን ንኢትዮጵያ ኣብ ሕቶ መልክዕ ከቕምጥዎ ኣሜሪካ ይሰርሑ ኣለዉ። እዚ ነቲ ንገብሮ ዘለና ኣብ መሬት ንገብሮ ዘለና ናይ ምክልኻል ሓርነትና ናይ ምርግጋፅ ቃልሲ ዓብዪ ዲፕሎማስያውን ፖለቲካውን ድጋፍ እዩ ካብ ዓለም ሕብረተሰብ። ብኣመሪካ ዝተወሰደ ስጉምቲ ሕብረት ኣውሮፓ ተመሳሳሊ ስጉምቲ ንክትወስድ ትፅቢት እኳ እንተገበርና፣ እቲ ወሳናይ ግን ኣብ ባይታ ዝግበር ዘሎ ጅግንነታዊ ስርሒት ሰራዊት ትግራይ በቲ ዝመረፅዎ ቋንቋኦም ሕራይ ገይሩ ስለ ዘዛርቦም ከም ዝኾነ ሓቢሮም። ህዝብና ከመይ ገይሩ ከም ዝመሃር፣ ሓርነቱ ነፃነቱ ከመይ ገይሩ ከም ዘረጋግፅ ወሳናይ ኣብቲ መሬት ዘሎ ቦታ እዩ። እዚ ከዓ ህዝቢ ትግራይ ከም ሓደ ሰብ ኮይኑ ሆይሉ ተላዒሉ ዝተለመደ ጅግንነቱ የረጋግፅ ኣሎ፣ ተኣምራት ይሰርሕ ኣሎ። እዚ ዓብዪ እትወት እዩ ኣብ ዓለም ኣብ እንገብሮ ናይ ዲፕሎማስያዊ ምንቅስቃስ። ንሱ እዩ ነዳዲ ኮይኑ ዘንቀሳቅሰና ዘሎ። ገበን ስለተፈፀመ ጥራይ ዓለም ምሳኻ ጠጠው ይብል ማለት ኣይኮነን። እቲ ገበን ተስምዐሉ ቋንቋ ክህልወካ ኣለዎ። ተብ ሜዳ ዝኒሄ ቋንቋ ከዓ በቲ ዝመፅዎ ብቋንቋኦም ምዝራብ እዩ። ስለዚ ሕዚ ኣብ ትግራይ ዝኒሄ ሓይሊ ዝመልሶ የብሉን። ዲፕሎማስያዊ ለውጢ እኳ ኣካል እቲ ቃልስና እንተኾነ፣ እቲ መሰረታዊ ለውጢ ግን ህዝቢ ዝገብሮ ዘሎ ዘይተሓለለ ቃልሲ ከም ዝኾነ እውን ወሲኾም ሓቢሮም። ሕብረት ኣፍሪካ ነቲ ከም ቀንዲ ዕማሙ ብዙሕ ዝዛረበሉ ኣጀንዳ ሰላም ንጎድኒ ብምግዳፍ ንቅልውላው ትግራይ ርእዩ ከም ዘይረኣየ ስቕታ ከም ዝመረፀ ተሓቢሮም። መዓልቲ ኣፍሪካ ብሰሉስ እንትኽበር ኣብ ዝተሳለጠ ኣኼባ ሕብረት ኣፍሪካ ካብ ዘረባ ዝሓለፈ ትርጉም ዘለዎ ስጉምቲ ከም ዘይወሰደን ነቲ ባዕሉ ኣውራ ዕማመ እዩ ዝብሎ ኣጀንዳ ሰላም ዝምልከቱ ዋኒናት እውን ከሳልጥ ከም ዘይከኣለን ንኹናት ትግራይ ከም ኣብነት ብምፅራሕ ተሳተፍቲ እቲ ኣኼባ ሓቢሮም ኣለዉ። ኣብቲ ዋዕላ መደረ ዘስምዓ ፕሮፌሰር ፋንሚ ኦልሳኪን ኣብ ኣፍሪካ እቲ ዝዓበየ ሰብኣዊ ቅልውላው ኣብ ትግራይ ምስ ተኸሰተ ማሕበረሰብ ዓለም ሓገዝ ንምግባር ኣብ ዝረባረበሉ እዋን ሕብረት ኣፍሪካ ግና ስቕ ኢሉ ነቲ ኩነታት ምዕዛቡ ዘሕዝን ከም ዝኾነ ምዝራበን ኒውስ 24 ጸብጺቡሎም። ፕሮፌሰር ፋንሚ ኦልሳኪን ሕብረት ኣፍሪካ ንቅልውላው ትግራይ ዕሽሽ ከም ዝበሎን እዚ ድማ እቲ ውድብ ናይ ዘለዎ ዝለዓለ ሕፅረት ዓቕምን ድሌትን መግለፂ ከም ዝኾነ እተን ፕሮፌሰር ተዛሪበን ኣለዋ። ብተወሳኺ ሕብረት ኣፍሪካ ነቲ ከም ቀንዲ ዕማሙ ብዙሕ ዝዛረበሉ ኣጀንዳ ሰላም ሎሚ ዘበን ኣብ ኣፍሪካ ድምፂ ጥይት ከይስማዕ ዝብል ቴማ ከኽብሮ እየ ዝብል ፍጻመ ንጎድኒ ብምግዳፍ ብዛዕባ ቅልውላው ትግራይ ርእዩ ከም ዘይረኣየ ብሕጭ ከም ዘይበለ ተሓቢሩሎም። ሰኣን ጥንኩር ኣመራርሓን መሓውርን ድማ ኣጀንዳ ሰላም ሕብረት ኣፍሪካ ትርጉም ኣልቦ ከም ዝኾነ ተገሊጹሎም። ኣብ መወዳእታ ማሕበረሰብ ዓለም ኣብ ልዕሊ ፋሽስት ኣብይ ኣሕመድ ዝተዋደደ ጸቕጢ ብምክያድ ክግንጸል ክገብሮ ከም ዘለዎ ተገሊጹሎም። ፋሽስት ኣብይ ዝረኸቦ ሽልማት ኖቤል ሃገራዊ ድሕንነት ንምህናጽን ዴሞክራሲያዊ ስርዓት ንምዕማቕን እንተይኮነስ ህዝቢ ትግራይ ንምጽናት ከም ዘውዓሎ ዝሓበረ ቴሌቪዥን CNN ኣብ ትግራይ ጨፍጫፍን መርሸንትን ሰላማውያን ሰባት ከም ዝፈጸመ፣ ኩለመዳያዊ ዕንወት ብምፍጻም ድማ ከቢድ ጥሜት ክኽሰት ከም ዝገበረ፣ መዳርግቲ ኣልቦ ሞት ከም ዘስዓበ፣ ጾታዊ መጥቃዕትን ጥሜትን ድማ ከም መሳርሒ ኲናት ከም ዝተጠቐመሉ ኣረዲኡ ኣሎ። ኣብ ልዕሊ እዚ ጥፍኣቱ ድማ ብዝተፈላለዩ ወገናት ኲናት ጠጠው ንኸብል ንዝቐረበሉ ዓለም ለኻዊ ፃውዒት ከም ዝተሓሰመ እቲ ዜና ሓቢሩ። ቅድሚ ኩሉ ዴሞክራሲያዊ መራሕቲ ምስ ፋሽስት ኣብይ ዝኾነ ዓይነት ወግዓዊ ፅምዶ ከካይዱ ከም ዘይግባእን ኣብ ዓለም ለኸ መድረኻት ድማ ከይሳተፍ ምኽልኻልን ከም ዘድሊ ዝሓበረ ጸብጻብ ሲኤንኤን፣ ገንዘባውን ንግዳውን ትካላት ድማ ምስ እዚ ፋሽስታዊ መንግስቲ ሓቢሮም ካብ ምስራሕ፣ ሓገዝ ገንዘብ ካብ ምሃብን ንክቑጠቡ ኣመላኺቱ። ጋዜጠኛታት ድማ ፋሽስት ኣብይ ዝፈጸሞም መዕነውቲ ተግባራት ብምጽብጻብ ንባዕሉ ከም ዴሞክራሲያዊ መራሒ ንምምሳል ዝገብሮም ፈተነታት ከቃልዑ ከም ዘለዎም ተገሊጹ ኣሎ። እምበኣርከስ ዝኸበርኩም ተመልከትቲ ቴሌቪዥን ድምፂ ወያነ ትግራይ፣ ዕለታዊ ዜናታትና እውን ነዚ ይመስል። ስለ ዝተኸታተልኩም ኣመስጊነ ኣለኹ። ሃለዋትናን ድሕንነትናን ብቕልፅምና። ትግራይ ትስዕር። ሰላም።